ናይሎም ማዓንቲ ሽልማት ዘለዎ ንቕሓታዊ ሕቶታት ኣሊፍ ሚድያ ኣብ ኮሜንት ብምምላስ ተሸለምቲ ይኹኑ። ኣሊፍ ሚድያ ዩቱብ ቻናልና ላይክን ሰብስክራይብን ብምግባር ይወዳደሩ። ቀዳማይ ክፋል መንፈሳዊ ንቕሓታዊ ሕቶ ሕቶ ቁጥሪ 1 ካብዞም ዝስዕቡ ኣሃት ኣብያተ ክርስቲያናት ዘይኮነት ዓዲ ኣየና እያ? ካብዞም ዝስዕቡ ኣሃት ኣብያተ ክርስቲያናት ዘይኮነት ዓዲ ኣየና እያ? ሀ ሶርያ፣ ለ ሩስያ፣ ሐ ኤርትራ፣ መ ህንዲ። ሕቶ ቁጥሪ 2 ጎይታና ኢየሱስ ክርስቶስ እናተዛረበ ዝዓበየሉ ቋንቋ ዳሽ። ጎይታና ኢየሱስ ክርስቶስ እናተዛረበ ዝዓበየሉ ቋንቋ ዳሽ። ሀ ግሪክ፣ ለ ዕብራይስጥ፣ ሐ አረማይክ፣ መ ጽር። ካልኣይ ክፋል ደረቕ ሕቶ ንቕሓታዊ ሕቶ ሓፈሻዊ ፍልጠት ሕቶ ቁጥሪ 1 ቤት ጽሕፈት ውድብ ጥዕና ዓለም ኣበይ ዓድን ከተማን ይርከብ? ቤት ጽሕፈት ውድብ ጥዕና ዓለም ኣበይ ዓድን ከተማን ይርከብ? ሕቶ ቁጥሪ 2 እታ ዝዓበየ እንቋቑሖ እተወድቕ እንስሳ መን ትበሃል? እቲ ዝዓበየ እንቋቑሖ እተወድቕ እንስሳ መን ትበሃል? ሳልሳይ ክፋል ንቕሓታዊ ሕቶ ቋንቋ ብውጥን ዝቐረቡ ምስላታት ክምልእ ዝኽእል መማረፂ ሓሪኹም መልሱ። ሕቶ ቁጥሪ 1 ዓይኒ ዝርእዮ ልቢ ዳሽ። ዓይኒ ዝርእዮ ልቢ ዳሽ። ሀ ይሓርቕ፣ ለ ይምንን፣ ሐ ይረክብ፣ መ ይጠፍእ። ሕቶ ቁጥሪ 2 ዝሓለፈ ይብላዕ ዳሽ። ዝሓለፈ ይብላዕ ዳሽ። ሀ ዝመጽእ ይንገር፣ ለ ዝመጽእ ይርአ፣ ሐ ዝመጽእ ይሓስብ፣ መ ዝመጽእ ይጽበ።